ዕላል ምስ ንጉስ ዓርከይ عندنا تتخذت الكيس كلش نايتين كتراي በለን ንጉሰ ኣብ ሆቴል ሳንሻይን ኮፍ ኢልና ከለና ናብ መንፅርና ካብ ዲሽ ብዝሰሓብ ዝነበረ ፕሮግራም ቴሌቪዥንና ማዕደወ ሕማቕ ጥራይቶ ኮይኑ ስለዝቃላሕ እኳ እዩ وزم معربين جنا انتي يحقروا نيكفو ترايدم كزارو الدلي ዳርጋ ኩሎም ማዕከና ዜና እኳ ከም እዮም ሓደ ነገር ኣይተበላሸወን ወይ ፅቡቕ ይስራሕ ኣሎ ኢልካ ዜና ምቕራብ እሞ እንታይ ክትብሎ እንታይ ዳ ዲላ مستبالشوا ترايدات تسيقون بير الكم زرب العيش ኣዝዩ ፍሉይ ፅቡቕ ነገር ተኾይኑውን እኳ ይቃላሕ እዩ ግና ህንፃ ተሰሪሑ ሰባት ማይ ሰትዮም ገለ መለዝ ዓይነት ዜና ኣብ ሰማዕቲ ተቐባልነት ኣይረክብን እዩ ነቲ ልሙድ ፅቡቕ ከም ቅቡል ኢና ክንወስዶ ዘለና ዜና ኣይኮነን ክኸውን ዘለዎ معجزي كمزي يا واقعنا زلو عين الزنا تقرب أي نبور عندي قاتل ከምስ ኣይበልኩን ምናልባት እውን ኣብ ሃገርና ዝቐርብ ዘሎ ዓይነታት ዜና ንሕና ዜና ክኾነና ክእል እዩ ኢለዮ ሰሓቅኩ كمي ملكي جات بالسلج دي الحقيقة ሓተተን ንጉሰ ከም ዝጠርጠረኒ ከርእየኒ ብገቦ እናጠመተኒ ምናልባት ኣብ ካልእ ዓለም ሓንቲ ህንፃ ተሰሪሓ ኢልካ ኣብ ዜና ምቕራብ ከም መስሓቅ ይውሰድ ይኸውን ኣብ ሃገርና ግና እዚ ዓብ ዜና እዩ ማይ ብቦምባ ክንረክብ እንተኽኢልና ንርእሱ ዜና እዩ ميتم نسخة لازم يقرنا مكفى تري سرعك ረንዶ ሕጂ ንጉሰ በልክዎ ናብ ሓደ ኣብ ደቡብ ኣፍሪቃ ንዓርኩ ተኲሱ ብምቕታሉ ኣብ ትሕቲ ቐይዲ ዝኣተወ ስፖርተኛ ዝገልጽ ዜና እናመልከትኩ ኣብ ሃገርና ሰብ ተኣሲሩ ተባሂሉ ኣብ ዜና ቀሪቡ ፍልጥ مثل من تايغ موزيك قريب يا أختي ዜና ስለ ዘይኮነ ኢለ ጥራይ ፍሽኽ በልክዎ سبت أسير الكام يزرب دان انتاي زينا خوينوه ምስ በለኒ ግና እንታይ ይብል ከም ዝነበርኩ ተረዲእዎ ገጹ ቅይር ኣቢሉ ጠመተኒ زينا يكون انكتب الكل غاسي أبا قلنا المتر إيو كتب اللي هذا اللي ተረሪ ኢሉ ሓተተኒ ከመይ ጌርካ ዳ ፈሊጥካ ኢለ ኣላገጽ ኩሉ أنس بدأ سرّا ملحسك تركيتي السري زرالك
بلني رأسنا نقنقه انت تأثر كون أبزاقنا بزينا يكنقر اللينيو وسخ ولاكسي أجوغا توم زيتوم معربا وين أبزينهم كذكر غير نسوين علاقة صلي نزقنا كم لاكسي وصدكوان تزاريكا تبايلة انت تأثير نرسوكا أو علم حد عبزينايو قدم مملاسو حسابي نموكو نصاب يتقم يزبولو عينت زحاق كسمع عنها كنا نسخة تأثير كنسي عدم بعد ما جربت بلها تتزيناوكا مو بزعبا يكونن خون نعم تأثير كلام كوري الكتب بذلها نيودي من زينة داقون دلقيا منتي بزي قدس أبزي معبول وان حادث حسب وصلت قلت تأثيرو تبايلو نقر لي تزينا دما ناتي ماسرت زي كونس نايسب أو كبرن مسلين ماسرت يخون مالتيو كبرت كاقعلو انت دلي غدا ملحس كم يكبينبر حساباتي بمقلاتي انت تأثيره نسغون تأثير كامالت كويو يميلي كسلك مني داغ مسايزر ابني لك تسحبني كمو زي كونس اذي حساب كان مقلات مسل انديو زسرن زلو نسغون حساب كاب مقلاتك بتقولو تأثير كاللغا مالتيو زي تأثير كاللو مخنيات بقولو حساب كاغد قلت سلزي كالكا نحساب كا بعلقا سلزا أسر كيترايو زعسركو حسابي بالليل من قصة منات كي معسي ما أسير كاب لبغات رقفون تليغا أيتصلانيو نسغقنا فريقات نديقة مسل داويني مغفرة تدربكو إما قبلين إلو حاوسي تبحبح بلا كاسحق النمسيلني سحق كله نسقنا سنبيلو دات أمتني رايموندو نايزم أمريكا حدا من قصة زلون كوينو كويم زي سمعوها بريزيدنت قلن تقبره حدا يبقل ستيت زركب دانيا فرسلو كم غيرهم لعن قبوزي كم يجري حدا مرحي رأيه غتقبر أنوكا كم يجري أمريكا تأكل حبها قرسي بزي سبي معتسرر زي لا يصدر مني
ስምምዕ ክትብል ከለኻ ግና እንታይ ማለትካ እዩ? ስምምዕ ዳ እንዳብለካ ደለኸኒ ስምምዕ ዳ እንፀርሕን ፍሽፍሽ ጸሎት ክመረካ ደለኸኒ ሕንፍሽፍሽ እኳ እሞ የብሎምን ሓደ መንግስቲ ኮይኖም እዮም ዝሰርሑ ዘለዉ በበይኖም ሰልፍታት ስለ ዝኾኑ ኣብ ፖሊስታቶም ክፈላለዩ ግድን እዩ ኣብ ፀይቂ ግና ሓደ እዮም ንሽም እዮም ክልተ ሰልፍታት ዝበሃሉ እምበር ኣብቲ ህይወቶም ተሪእኸዮም ብሓባር ጎልፍ ፃወቱ ብሓንሳብ ሰትዩ ኣልዕላ ኣቢሎም እዮም እዚኦም ምባእስ ዳ እኳ እሞ ኣይተራፈሱን እኮ እዮም ምንታይ ዳ ብሓንሳብ ዘይሰርሑ ንምዕባለ ሃገር እኳ ሓድነት ኢኻ ትገብር ዘለካ ነሳቶም ድማ እቲ ምፍልላይ ሓሳብ እዩ ንምዕባለ ሃገር ዝጠቅም እዮም ዝብሉ ይትርኢኻ በዚ ተኸዶ ዘላ እንተቐፂላ ኣሜሪካ ኢላ ኢላ ባዕላ ፋሕ ክትብል እያ ካብዚ ናትና ግዳ ዘይመሃሩ በለኒ ገላ ግፅ ኢሉ ዝኸውን ኢለ ጠመትክዎ ናይ ባይቀ ዝብለካ ሚልዮን ኣብ ምትግባር ፖሊሳትን መደባትን መንግስቲ ከም ናትና ዓይነት ስጡም ውዳበ የለን ዝብል ዘረባ ድማ ከስማዓኒ ደፈረ ንሱስ ሓቅኻ ኢለዮ ንግዚኡ ስቕ በልኩ ንእሽቶ ሃገር ስለ ዝኾነስ ካብ ናትና ክመሃሩ ይክእሉን እዮም ዝብል እምነት ድዩ ዘለካ ኣብ ግምቱ ተመርኪሱ ክሓተን መረፀ ንእሽቶ ሃገር ጥራይ ዘይኮናስ ንእሽቶ መንግስቲ እውን እዩ ዘለና እዚ እውን እኳ ንርእሱ ንዓለም ትምህርቲ ክኸውን ዝኽእል ጉዳይ እዩ ቅርጡን ስጡም ውዳበ ዘለዎ መንግስቲ ክህልወካ ከሎ ፖሊስታትካ በድማዕነት ኢኻ ትሰላስል ኣብ ኣኼባ ከም ዘይነበርና ከዘኻኽሮ ተደናደንኩ ሓቅኻ ስለ ዝበልክዎ ጥራይ ምስ መሰልቱ ካድራት ዘሎ ኮይኑ ከም እተሰምዖ ገመትኩ መንግስትና ቅርጡ ጥራይ ኣይኮነን ሓደ ሰብ ጥራይ እዩ መሳርሕቲ እውን የብሉን ተኣዘዝቲ ጥራይ እዮም ፖሊሲ እዩ ከዓ ድሌት እዩ እቲ ፖሊሲ ኢልካ ትፅዋዕ ዘለኻ ድሌታት ሓደ ሰብኣይ እንተበልካ ይሓይሽ ነዚ ድሌታት ድማ እዚ መንግስቲ እዚ ከተግብሮ ፀገም የብሉን ሰልፊ ዝበሃል ይብልናን ሰልፊ ለና ተኾይኑ ብታዕሊም ዝሰልጠነ ወታደራዊ ሰልፊ ጥራይ እዩ ንሱ እውን ብሓደ ትእዛዝ ከም ሓደ ኣካል ዝንቀሳቐስ ተላሃያይ ሰልፊ እዩ ዘኺልካስከ ይተጋንን ሚልዮን ሰልፊ የብልናን ክትብል ኣይትኽእልን ኢኻ ንኹሉ ህዝቢ ኤርትራ ዝሳተፍ ሰልፊ ከም ዘለና ረሲዕካ ኢኻ ኢሉ ኣገረመኒ ኣብ ገፀይ ተሰኣለ ሕቶ እምቢቡ ድማ ቀጸለ ካበይ ግደፍ ንልዕሊ ንዴሞክራሲን ፍትሕን ዝቃለስ ሰልፊ ካበይ ክመጻልካ ደለኻ ካብ ወፃኢ መንግስትና ድማ ብጀካ ፕሬዚደንት ካቢኔ ኣለዎ ኣማኸርቲ ኣለዎ ከምዞም ናይ ኣሜሪካ ኮንግረስ ዝብሎም ድማ ባይት ኣለውና
እንታይ ጎዲለ ኢኻ ትብል ዘለኻ? በለኒ ዓይኑ እናፍጠጠለይ። ጎዲሉ ዘሎ ዳ ናትካን መሰልትኻን ንቕሓት እዩ። በልክዎ ከይሓሰብኩሉ ነቕዓዳ ነቒዕናስ ንዓኻ እኳ ንጉስጉሰካ ኣለና። እዞም ናይ ምዕራብ ኣገባብ ትናፍቑ ኢኹም ተሸግሩና ዘለኹም ኢሉ ናብታ ቴሌቭዥን ኣማዕደወ። ጉግል ዘማዕብሎ ዘሎ መነጽር ዝገልጽ ዜና ምስ ቀረበ ድማ ተመሲጡ ክከታተል ጀመረ። እንደዚኣቶም ገለ ዓይነት ምዕባል እዮም ከምፅልና በካ ቦኬለኻ ኩሉ ነገር ክህሉ ማለት እኮ እዩ። ኢሉ ጠመተኒ። ክስሕቕ ብዝረኣየኒ ድማ ስንብድ ኢሉ መኸንዚኣቶም ወላ ንትልያ ጥቀምሉ ኾኑ ፀይ ቀጥራ እንዲትርኦም ኢሉ መሊሱ ከስሕቐኒ መደበ።